ክኸይድ ዳ ብእግረይ ክኸይድ ካብዚ ንኢትዮጵያ ብእግረይ ክኸይድ። ኣይዋ ማለት ርሒቑካ ኢለ። እወ እወ፣ ከመይ ውዒልኪ? ኣቕርበካ ብእግርኻ ንዓ። ብእግርኻ ኣቕርበካ ብእግርኻ ንዓ። ከይደካ ዶ ዘርኦመይ? ከይደካ ዶ ናብ ፋኒ? ፋኒ ብሓንሳብ መፅእ ዶ ምስ ዘርኦም ዘፍቅድለይ? ናበይ ክትመፅእ ምሳይ? ኢትዮጵያ ብሓቂ ክዛወር ደሊ ኣብ ኢትዮጵያ። ደሓን ኣብ መርዓ ደሓን። ክትዛወር ደሊኸ? ኣነ ዳ ኣብቲ ሚሳላ መቐለ ሓንቲ ዓባይ መቐለ ናይ መቐለ ፍልጥቲ። እታ ገለ ዕንክሊል ከባብ ዘላ እታ ገለ። መቐለ እኮ ንሕና ኣብ ዓመት ክልተ ግዜ ጥራሕ እንዳልና ንኸድ። እወ ርሑቕ እዩ፣ ርሑቕ እዩ፣ እወ ርሑቕ እዩ። ርሑቕ ድዩ ፋኒ? ክንደይ ርሕቀቱ ካብ ዛላምበሳ ንመቐለ ርሕቀት ኣለዎ ይብሉን? ዋ ርሑቑ ክርሕቕ ማዕቶ። እወ እምበር ሕጂ እዚ በዓል ሑመራ ኢልካ በዓል ገለ እኮ ቀረባ እዩ። በዚ በዓል ኦም ሓጀር ሕጂ ኣነ ዝዝክሮ ኣብዚ ዳርጋ ኣብዚ ኣብ ጋሽ ኖር ክሉብ ዳርጋ ኣብቲ ወዲ 17 ዓመት ሲ ኣብ ኦም ሓጀር ነርና። ቤተሰብ ከይዶም ካብኡ ከይዶም ዕዳጋ እዮም ዝገብሩ። ካብ ሑመራ ከይዶም እዮም ዕዳጋኦም ዝውዕሉ። ኣለና ዶ? እወ እወ፣ ደሓን። ዓዲግራት ይቐርበና፣ ዓዲግራት። ፈግር ከብለኪ እያ ከምዚ በቃ ስቲም ገለ ክንከይድና ምትኣን ከይድኽሚ ምትኣን ከመይ ትሓስቢ ከምኡ? ናበይ? ከምዚ ኣብ መሐንበሲ ቦታስ እው ፅባሕ ካ ክምርዖ እየ ገለ ክትብልኒ ክንገልምን ኣነ ሰምሽዑ ከምዚ ኣብቲ መሐንበሲ ቦታ ገለ ክንከይድ። እንታይ ክገብር ሓዳሽ መርዓት ደኣ ናብ ምሕንባስ ክኸድ? መነ ቅድሚ መርዓት ምሽ ቅድሚ መርዓ ክሲ ኣብ ፅቡቅ ቦታ ክንከይድ ኣነ ንስኽን። እዋ ከመይ ትብሊ? ዋ ኖ ኣይፅቡቅን። ኦያ በቃ በሊ ኣበይ እሞ ደስ ዝብለኪ ኣበይ ክንከይድኪ ዓርፍ ከተብል ትደሊ እምቦ? ገዛይ። ኣሰይ ኣብ ገዛ ብሓንሳብ ኣነ ንስኽን በሊ ፊልም ገለ ክንርኢና ቅድሚ መርዓኺ ከመይ ይመስለኪ? ዞማይ ገለ ናይ ዘርኦም ገለ ክቃማቐም ገለ ከይድ ከሎ ስቕ ከዓ ገዛ ኮፍ ኢልኪ ገለ መለ ኣዕርፍ ተብሊ ከመይ ትብሊ? እንታይ ክትገብሪ? ኣበይ በፂሕኸን? ኣሸጊራትኩ ዶ ፋኒ? ኣሸጊራትኩ ዶ? ደሓን እያ ዘላ። ነና ነና ደሓና። እወ ብርኽቲ እያ እኳ፣ ብርኽቲ እያ፣ ብርኽቲ እያ፣ ደሓን እያ ብርኽቲ ዘርእያ። እዋ ዘርኦም እንታይ ደ ክብላ ፀኒሑ እንታይ ኢልክኒ? መን ሽምኪ? ኣነ ደኣ በያና ሽመ። ወይ በየነ። በያና። በየና ዝበሃል በያና ዝበሃል ዘሎ ይባና ዳ። ያ በያና ኣውፅኦም እንዲ ስድራይ እንኳን። በያና ይበሃል። ኣሰይ እንታይ ማለት እዩ ትርጉሙ? በያና ደኣ በቃ ፅብቕቲ ፍጥረት ዓይነት ምሽ ኣለካ። ኣሰይ ፅብቕቲ፣ እወ እወ ቁርብቲ ኣብ ዘረባ ኢለ። ቅድሚ መርዓኻ እንታይ ክትገብር ኢኻ ትደሊ እምቦ? ኣብ መርዓይ? ቅድሚ መርዓኻ እምበሪ። ቅድሚ መርዓይ ደኣ ክሰርሕ ክእክብ ንዓይ ንፋና እንትኾን ድሮ እኳ ዳርጋ ኣኪበ እኳ። ኖ ኖ ኖ ኖ፣ እቲኣ ቅድሚ መርዓኻ ሕጂ ምሽ ኣብ ገዛኹም ገለ ክትቀራርብ ኢኹም ገለ። እንታይ ክንቀራረብ? ከምዚ ሕጂ ፋና ኣብ ገዛ ኮይና በቃ ሽላፕ ኣፍ እያ ክትከውን ትደሊ። ንስኻ ኸ ኣብ ገዛ ክትቅምቀም ዲኻ ትደሊ ወይሲ እንታይ ትደሊ ትፈቱ እንታይ? እንታይ ምፅኦ ኣብዚ ምቕምቃም? ኣብቲ መርዓ ድና ዘለና ወላ ኣብ መርዓይ ዝገብሮ ዲ ክትሓትን ዘለኺ? እወ ሕጂ ንኣብነት ንዓርቢኡ ንቐዳም እንተኮይኑ እቲ መርዓሲ ንዓርቢኡ እንታይ ኢኻ ትደሊ፣ እንታይ ኢኻ ደስ ዝብለካ ክትገብር? ዓርቢ ደኣ ሂዳ ምቀዝ ርእሰይ ፅቡቅ ኮይነ ክውዕል ወላህላ ክብል መታን ሂዳ ኣዕሪፋ ካ ውዕል መደይ ፀገምገም እዩ ዝናብራና። ፋንኻ በቃ ኣብ ገዛ ኮፍ ኢላ ከተዕርፍ እያ ትደሊ። እወ ሂዳ ኧረ ደሓን ቢላነ ደሓን እኳ ምውሉ ዋላ የድልየ ገለ የድልያ እዚኣ እንደ ደይ ብኣውካ ትመፅእ ፋኒ ከምታ ዘላታ። ቀዳም ንግሆሲ ኣብቲ ቤተክርስትያን ክትራኸቡ ኢኹም ማለት እዩ። ኣበይ ዳ ክንራኸብ? ቀዳም ንግሆ ከምኡ እዩ ዝኸውን ዘሎ። ከመይ ዓይነት ከመይ ይኸውን እቲ መርዓ ማለት እዩ? ሕጂ ሲ እቲ ቀዳም ሲ ከመይ ይኸውን ክንራኸብ? ወዲ ሓምቢራ ነዶ። ጨጨዋይ። ጨጨዋይ ከመይ ማለት እዩ እንዴ? ጨጨዋይ መርዓ ትፈልጥዮ? ጨጨዋይ ኣይፈለጥኩን እንታይ እዩ? ጨጨዋይ መርዓ ኣሎ፣ ጨጨዋይ ዝበሃል። ኣይ ናይ ጨጨዋይ ፋን ዋላ ነኳ ምስኣ ኮይነ ሕጂ ሲ። ከመይ ዝበለ መርዓ ኮንኩ ተሕልፉ ትብለካ ኣላ ጨጨዋይ ነያ። ወ ከመይ ደኣ ኣምሰለ ዶ? ወ እቲ ጨጨዋይ ከመይ ዓቢ ማለት እንድዩ። ወ ፈረስ ዝጋሪ ኢና ንገብሮ ዳስናትና። ከመይ መስለኩም ትገብሮ? እወ። በቃ። ፈረስ ዝጋሪ። ፋኒ በቃ ቅርብርብ ከብላ ኣነ እንደ መሓዛ ኣምሻ ክኸውን። እዋ ሂዳ። በቃ ንጎትስ ኢልና ክንቀራረብ ኢና ገለ መለ በቃ ሽዕኡ። ወይለይ ኣይና ንእሾን ኢና፣ ኣይና ንእሾን ኢና ፋኒ። ዋ ዕዱማትና ክንዲ ምንታይ ድዮም? ዓለም ምሉእ እንዲ ክመፅእ፣ ዓለም ምሉእ እኳ ኩሉ እኳ ክሕበር፣ ብዓለም ደረጃ እኳ ክሕበር። ወ ኣብቲ ገዛ ደኣ ከይንእሰና እምበሪ በቃ ኩላህና ሽዑ ንስኻ ክትመፅእ ከለኻ ኩላህና ከምዚ ሕደ ዙርያ ሽፎን ገለ ጌርና እንኳዕ መፀ መፀ ኣንበሳ መፀ ካብ እንታይ ዝወፀ ከምኡ ገለ። ካብ ማሕከላይ ዝወፀ። ያ ካብ ማሕከላይ ዝወፀ መፀ መፀ ደደደደደን ደደደደን መፀ መፀ ከምኡ ኢልና ገለ ክንቅርበካ። ወሲድዋ እንዲዲግዲግን ወሲድዋ ንሓላሎ ወሲዳ ንሓላላ ወሲድዋ። ውይ ኣቲ ሕጂ እኳ እንትረኣየኒ ወዳ ኣነ ክገርመኪ ፋኒ፣ እውይ ፋኒ ሎም መዓልቲ ዋላ ብውሽጢ እኳ መዓስ መዓስ ተኸም ኢለኪ ነይረ ቅድሚ ገለ ዘውዳ ኣመሲ ፅብቕ ኢልክለይ ክትውዕል እንድየ ደልየ ነይረ ከምኣ ኢለኪ። ውይ ደሓን ኣለኒ ኢልክኒ እምበር ኣብዚ ኸ ኣሎ። ውይ ጠፊኣ በሊ፣ እንታይ እዚ ልበይ ስውር ኢላ ትኸደዳ ኣለኹ ዶ ፋኒ? እኒኹ ትግዛዕ ገበርለይ በሎም። ኣነ እንታይ ኮይኑ? ወለ ክሳ ዳግዳግ ግበሩ ብሩኻ ዘርኢ፣ ዳግዳግ ኮፕሊንክ ግበሩ፣ ዳግዳግ ብሩኻ ዘርኢ ወግት ግበሩና። እወ ግበሩ ባ ሂዳ፣ ግበሩ ባ ሂዳ ብሩኻ ዘርኢ መዓት ተኣኪም ከለኹም ግበሩ እስከ። እወ እዚ ኣብዚ ኣሎ ሓደ ብሩኽ ብሩኽ ዝኾነ ብሩኽ ሓወይ ኣሎ። ሓደ እንድዒ ንዓይ ኢሉ ኣብዛ ስደት ዝመፀ ሓደ ብሩኽ ኣሎ ሲ ሮይራ ዝበሃል ኣሎ። ሮይራ ዝበሃል ፕሮዳክሽን ኣሎ ኣብዚ ስዊዝ እንዲ ዝቕመጥ። ከምዚ ዓቢ በዓል ትሕዝቶ እዩ። ብሩኽ ወዲ እዩ፣ ሓጋዚ ሰብ እዩ፣ ብጣዕሚ ብሩኽ ሰብ እዩ ሲ። ከምዚ ርእየያ ዳ እዛ ቆልዓ ዳ ኣይቀንኹን መገሻ ቀኒኒ ሲ ብሽምከ ከመይ ዝኣምሰልኩ ናይ ኣውደ ኣመት ክሰደለ ናይ ኣፋስጋ ሲ ደስ ኢልኒ። ናይ ኣውደ ኣመታ ናይ ፋስጋ ክሰደላ ደልየ ኢልኒ ሕጉስ ኢለ። ዓንተበይ እኳ ቅድሚ እዛ ምእታወይ ደው ኢልለይ ሕጉስ ኢለ ንወዲ ሓፊረ ብሩኽ ዘርኢ። እወ ብሩኽ ማንኪና እሱ እንዲ ሂብኒ ማንኪና ገዚለይ ንዓይ ከምዚ ናተይ ካታተል ክፈትዎ ንመዓት እዩ። ማንኪና ገዚለ እሱ ንዓይ ማንኪና ሸሊምኒ። ኣቦይ ማንኪና እዚ ቅድሚ ክንደይ ኮን መስለኪ? እሂዳ ቅድሚ 2 ወርሒ ክንደይ ገብር ኣታ ብሩኻ ዘርኢ እዚ 3 ወርሒ ተገይሩ፣ 3 ወርሒ ገብሪ ኮይኑ ሕጂ ሲ። ንሱ መሓዛይ ክገብሮ እየ ኣነ። ወይ እወ ሕጂ ከመይ ገይሩ ሕጂ ካብ ኣዲስ ኣበባ ትኽስታይ ክበፅሕ ይኽእል እንድዩ? ንዛላምበሳ ክበፅሓኪ ይኽእል እዩ? እንዴ ኣይፈልጥን። ኣለዉ ዶ? ደሓን ደሓን ኣሉ ደሓን ነቲ ኣብኡ ኣለዎ ኣብኡ ኣለዉ እንዲዮም ናቱ ጨንፈር ኣለዉ እንዲዮም ዝሰርሕኡ። ካብኡ ናይ ወዳ ኣመት ክነወዳ ሓንቢራነ ወ ደስ ኢልና ኣነ ተበሪኒ ወላ ሕጉስ ኢለ ኣቦይ ነሲ ሕጉስ። ኣይደወለውለኒ ከምኡ ኢልካ። እዋ ኣቦይ ኣቦይ እወ ተኺላ ክትበፂሓ እወ ትብረር እንታይ እዮም ዝብሎ እዞም ኣስመራ ትብረር ትንፈር ከም ንብዓት ሓርገፅ እንዳበለት እያ ከምኣ እንዳለት ክትመፅያ ባ መፅያ እወ። ኣይ ሓርገፅ ሲመፅኹም በጃኹም። እቲ ዝበሃል እዩ እቲ ግጥሚ እዩ ከምኡ ብልዎ እዮም ከምኡ ኣሎ ገለ መሓወስቲ ኣለዎ። እወ ከምዛ ናይ ዋላ ቅድሚ ክስታይና እኳ ፋኒ መፃንሒ ዳ ከምዛ ናይ ገሬ እሙን ድኳን ምሻላ ናይዛ ምሻላ ኣብዚ ትሕልፎ ናይ ገሬ እሙን ድኳን ዝነበረት ኣበይ ኣላ ተዓፅያ ድያ እታ ድኳኑ ሲ ኣይርእያን ኣለኹ። ከማ ድኳን ዋላ እኳ ተድልያ ሕጂ ከምዛ ናይ ገሬ እሙን ድኳን። ከምኡ ዳ እንዲህ እኮ ናይ ገዛና ኣብኡ እንዲህ። ናትኪ ናይ ገዛ ዳ ናይ ገዛ እንዲ ወዲ ሕሙና ፅቡቕ እንዲ። ናይ በይነይ። ወዲ ሓሚርካ ከግጅፈ ዓብ ስታንሳ ክገብረ ያለ። ኣነ ማ ክሕግዘካ እየ ዘሮሜ። ኣቲ ስኾ። ከመይ ኢሉ ዘይኾን? ፀገም የብሉን ፋኒ፣ ፀገም የብሉን። ኣይኮነ ሓዳር ምፍላይ ኣይኮነ እንኳ ስራሕ፣ ናይ ስራሕ ዕድላት ምኽፋት እዩ እምበር ገዛ ምፍላይ ኣይኮነን፣ ግን ናይ ስራሕ ዕድላት ምፍጣር እዩ። እወ ግድን እኳ ኣይኮንካን ሓዳር ጌርካ ኣይኮንካን ግድን እቲ ናይ ስራሕ ክሳ ክትገብሮ። ዋላ ምስ ስድራ ከለኽሲ ምስ ስድራ ዋላ በቲ ንቡር እንድዩ ካብ ስድራኻ ክትወዛ እታ ቆልዓ እታ ጓል ሰብ ግን ዋላ በን ከለኺ ግን ናይ ስራሕ ሲ ዋ ከምኡ እኳ ክንነቅሕ እኳ ኢና ዘለና ፈኒ። ጓል ወፊራ ክትኣቱ ኣለዋ ኸዓ ምስኡ ጎኒ ጎኒ ሰብኣይ ክሰርሕ ነፊዓ ኸዓ ምህሮ ክትሕዝ ከምኡ እዩ። እዚ ክኣቱ እኳ ኢና ክንእትዎ ኢና። ዝገርመኪ ዋላ ኣብ ኣፍሪቃ ደረጃ ደቂ ኣንስትዮ እንድሕር ምዕቡላት ስልጡናት እንድሕር ኮይነን ዋላ እቲ ሕብረተሰብ ዝውለድ ምሁር ስልጡን እዩ ዝኸውን። ምህር ያ ወላ እቲኦም ኣወዳት መግቢ ገለ ክሰርሑ። መን ኣለኪ ሕዝራዕ ኣብኡ እዩ ዘሎ ይኮነ ኣርእስትና። ኣሃ ኖ ኖ፣ ወላ እቲአን ኣዋልድ ተሰሪሐን ሲ እቲኦም ኣወዳት ከዓ ወላ ኣብ መግቢ ገለ ሰርሑ። እወ እሱ ዳ ሂዳ እሞ እሱ ሰርሕ ሂዳ ዋ ኣብ መንጎ እንዶ ትውተፍና ብረክ ዘርኢ ትውተፍና ኣላ። ሶሪ ማ ሶሪ በቃ ሬታ። እወ ደሓን እወ። ታይላ። ታይላ ዳ እቲ ሰብኣይካ ፀብሒ ከይዱ ክሽነ ክኣቱ ኣለዎ ክሰርሕ ፀብሒ ኢላ። ተመርዕያ ዳ ኣይተመርዐወትን ባዕላ። ኣይ ኣይተመርዓኹን፣ ኣነስ ኣይተመርዓኹን። ከተተመርዒ ከተእትውዮ ዲኺ? እዋ ግድን። መስሓቅ ሸራፋት። መንበሮ መስሓቅ ሸራፋት ጥራይ ኢልክ መርገም ጥሪ ከምኡ እዩ ዘሎ እቲ መንበሮ ከምኡ ኢሉ እወ ዘይመርገም። ናይ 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 ኣነ እንጀራ ባዕለይ ክሰርሕ ዝደሊ፣ እቲ ካልእ ግን ደሓን ይፍትን ምስኪና እዩ። ፀብሕኻ። ደንጊፅ ክሉ ዲኺ ክሽነ ትእትውዮ? ያ። ደንጊፅ ኩሉ ጥራይ ክላመድ ማለት ድዩ? ያ ክላመድ ገለ። እሞ ሎሚ ኩሎም ለሚዶም እምበረይ በይኖም ስለ ዝቕመጡ እቶም ወዳት በተለይ። ሂዳ ሳላ መንበሮና ኩሉ ፀብሒ ንኽእሎ ኢና ብረክ ዘርኢ። ኦይ ዘርኦም ፀብሒ ሰሪሕካ ትኽእል ዲኻ? መን ዳቐልበን ብዝገዛይ ዳ? ኦያ። ዋንዳይ ኣንዳ ትገዝኡ ገለ መሲሉ ነይሩ። ዕድሜና ሙሉእ ገዚና ክንበልዕ እዚ እኳ እዩ። እንታይ ደይ ዝብል መሲልካ ኣነስ ዘሮመይ? እወ። እቶም ሰብኦት ንኽሽን እዮም ምሽ ዘእትዋ ኣለዋ፣ ዘእትዋ ጓላት ኣለዋ። እወ ኣለዋ ሂዳ ሕልፍ ኢልካ ኣለዋ ኣጋጣሚ ሂዳ ኣለዎ። ኩሎም እቶም ኣወዳትስ ናትክስ ኣይጥዑምን ናተይ ጥዑም ከም በልወን። እወ ትፈልጡ ዶ? ኣወዳት ሰርሕዎ መግቢ እሳ እኮ እያ ፋኒ። ከምኡ ተኢሎመን ከብለን። ኣወዳት እኳ ነፍዑ። ኣነ ገዛና ሕዚ ስራሕ ኣምስየዋ ሎምስ ፋና ተዓሚትኪ ግዲ ክጨው ገይርክዮ ተተባሂለ ይናደደ። ብጨው ተናደድኩ ሰይጥዕሙ እንተተባሂለን ሰማይ እየን ክበፅሓ፣ ከምኣ ገይረ መቃፀል ከም መበልወን። ወዲእኻ ኣለኻ ሕር እወ ገበታ እወ እዚ መልእኽቲ ብሩኻ ዘርኢ ቀሊል መልእኽቲ ኣይኮነን ዝርዳእ። ኣይተእትዎኦም። እዋ ወረ ግርማ ይብሉን ሰብኣይ። እንታይ ኣሎ መስለኪ ፋኒተ፣ ሕጂ ኣነ ኣጋጣሚ እዚ ኣምላኽ ሕጂ ኩሉ ተሓውስዎ ክውን እንድዩ፣ ግን ተተጸልይኪ ፋና እንድሕር ተጸልይኪ ሕጂ ዘይሰርሓልኪ መግቢ ኣብነት የብሉን። እንታይ ኮይነ ዘይሰርሓልኪ? ናተይ ምቃል ጎነይ ናተይ ሲ መግቢ ክሰርሓልኪ ሲ ግዴታ እዩ፣ ግዴታ እዩ። እወ። እንድሕር ተጸሊእኒ ኣጋ ምውላድን ሕርስን እኮ ኣይበልኩን ኣይተቃወምኩን። እወ እወ ንምባል እየ ዋላ ኣብሲ ዋላ ከይሓመምኪ። ማዕረና ንሰርሕ ዶ ማዕርነት ዶ ሓድነት ዶ እንታይ እዩ እዚ? መን እዮም እዚኦም? ዋ እዚኣ ብሩኻ እዚኣ። መን ጓልስ ማዕረ ወዲ መን ማዕረ ገይርዋ? ከምኡ እኳ እዩ። ሓንቲ ሓፍትና ስታይ ትብል ነይራ ምስለኪ፣ ሓንቲ ላመና ዝበሃል ዋይ ሽማ ኣጥፍኤያ። እንታይ ትብል ነይራ ምስለኪ? ኣብ ገዛ ሲ ኢላትኪ ኣብ ገዛ ንጉስ ኣሎ ንግስቲ ከ ኣላ ኢላ። እዚ ተፈጥራዊ እዩ። ንጉስ ኣሎ ንግስቲ ከ ኣላ። ሕጂ እታ ንግስቲ ንጉስ ክትከውን ኣይከኣልን እዩ፣ እቲ ንጉስ ከዓ ንግስቲ ክኸውን ኣይክእልን እዩ። እዚ ተፈጥራዊ ክስታይ እዩ። ሓዳር ጌርካ ምክብባር ተኸባቢርካ ክትነብር ሰናይ ኣምላኽ እግዚኣብሄር ዝፈትዎ እዩ። ሕጂ ኣነ ፋና ሕጂ ንኣብነት ምፅራይ ሲ ገዛ ምፅራይ እንድሕር ንኣብነት ጓል እያ እንድሕር ኢለ ገይረዮ፣ ሕጂ ኣጋጣም ነቲ ዓራት ዝቃሳቐስ ወይ ትሕቲ ዓራት ድዩ ወይ ገለ እንድሕር ሃልዩ፣ ኣነ ጉልበት ንዓኺ ደሃሲ ነቲ ዓራት ወይ ሓፍ ግድን ኣነ ስለ ዘጽርየልካ ሓፍ ኢልኪ መዓት ገበታ ሒቖኹ ዝሰብር ክስተ ክትገብሪ ሕጂ ዋ፣ ኣነ ወዲ ሓምቢራ ብህይወተይ ከለኹ ኣነ ሰብኣይ ጠላዕ፣ ንዒ፣ ንዒ፣ ንዒ ፋኒተይ፣ ንዒ እስከ፣ ንዒ እስከ ቆልዓ ኣባ ኣነ ከም ዘይኮነ፣ ሰበይቲ ንግስቲ ሰብኣይ ንጉስ ይበሃል። እወ። ሰብኣይ ኩርዕ ኢለ ወንበር ኮፍ ኢሉ ዲስ ከቐብልኒ ይብል። እታ ሰበይቲ ከዓ ሕራይ ኢላ ተተማእዚዛቶ፣ እሺ ህንኩም ኢላ ተተማእዛቶ፣ እዚ ንጉስን ንግስትን ይበሃል። እወ። ንሳ ኮፍ ኢላ ንሱ ናብ ክሽኔ ናብ ኣንጸፍኩ ዓራት ዝብል ድሕሪ ኮይኑስ ተገላበጥ እኒሀ፣ ዛንያ ግርብጭ ስማይ ንዓቐ ኢለ ተገላበጥ ይኾነ። ኣነሲ እሱ በቃ ይኾን ኣልል ኣብሉ በሉ። ኣነስ ኣብ መንጎ ኣትየኩም መስለኒ። እወ፣ ኣቐንየልና፣ ኣቐንየልና ወረ ወይለይ። ሕጂ ደኣ ተረዲእኪ ከማን ብርክ ዘርኢ። ክብሪ ሃብኪ፣ ወደ ምሳና ዘምስኸነ እወ። ፈትየኪ፣ ፈቲናኪ እንዲና። ክርድኦ ፈቲነ፣ እንታይ ትብሉ ገለሲ ኣይተረዳእን እውን ሓደ ብሓቂ። ኣይናይ ተረዳእክን? ኣየናይ? እቲ ኣብ መወዳእታ ዝበልካስ ኣይተረዳእትንን። እዚ ዘርኦም ዝበላ ተረዲኣትኒ። ተሓሚምክስ ባዕለይ መግቢ ሰሪሐ ገዛ ክላዕሉ እየ ገለ ኢሉኪ። ንስኺ ኸኣ ኢልኪ። መኣስ መኣስ ይሕግዘኪ ሰብኣይኪ ዶ ክነግረኪ? እወ ተሓሚመ ገለ ከምኡ ምሻ? በይነ ሓፍተይ፣ እንድሕር ኣብቲ ኣጋ ምውላድኪ እወ። ሓሪስኪ እውን ዘለዕለኪ ስለ ዘይብልኺ። እወ። እምበር ንሰብኣይኪ ሰሪሕኽስ እንታይ ኮይኑ እሞ ክደኽመኪ? ንስኺ በላዕክዮ ኖ፣ ሰብኣይ ኮይኑ ኣነሲ ዓብየስ ሓደኡ። ሓቅኺ ኺፋነ ሓፍቲ፣ ኣነ መግቢ ምስራሕ ብጣዕሚ እየ ዝፈትው። ኣነ ከማን ሱቕ ኢለ ንኣፍ ኢለ እየ ከምኡ ዝብል እምበሪ፣ ባዕለይ ክሰርሕ ከብልዕ እየ ዝደሊ። ካብ ስራሕ መፅእ ከሎስ መግቢ ተሰሪሑ ገለ ክፀንሐ እየ ዝደሊ። እወ፣ ትኽክል። እወ። ንሳ ኣፍ ኢለ እየ እምበር ዝብሎ እምበሪ ሰብኣይ ደኣ ደሓነ። ኣብዚኣ ሲ ሕጂ እንታይ ኣሎ መስለኪ? ኣብዛ ትብልያ ዘለኺ ሲ ዋላ ሕጂ፣ እዛ ዝበልክያ ዓንተቦ ሕጂ ኣሕለፍክያ፣ እወ ክሰርሕ ኣለዎ ዘልክያ ጸገም የብሉን። ሰብኣይ ክሰርሕ ኢደ እግሪ ኣለዎ ከማኺ ፍጡር ጸገም የብሉን። ክሰርሖ ሽግር ዝበሃል የብሉን። ዋላ ሓንቲ ጸገም ዘይብሉ። ሕጂ ግን እንታይ ኢልኪ ዋላ ኣነሲ ክሰርሕ ኣይደልዮን እየ። ካብኡ ናብኡ እንታይ ኣሎ መስለኪ? ሕጂ ሰበይቲ ንሰብኣይ ኣብ ምኽባር ተኽብሮ ተኾይና ልዕሊ ትሳ ትገብሮ፣ ልዕሊ ትሳ ትገብሮ እቲ ሰብኣይ ከዓ ዕፅፊ ይመልሰላ። ዕፅፊ ግድን ብፀብሒ ምስራሕ ኣይኮነን ክመልሶ እቲ ሳይ፣ ግን ዕፅፊ ይመልሰላ። እታ ፖይንት ግን ናብ ምንታይ እያ ትመፅእ? ኣብታ ምክብባር። ምክብባር ተልዩ ኣብ ሓደ